فقرينا مانم ايتخدن كيت حسو هاي اخد مس مانم دواي باقل بايت خدي تخدري لي انا تكيت ارز على خلكم ناي الخد انا بقى كوستك اي مساء خد نبي بقى انا وتركي ارز على خلكم اننا وتركي نخدي نحاورنا سلام ناي channel يتخطت من اخم دحناتكم انا سلام املاخ مسكان ببدناهم وسلامكم بزح ترفيه للي همي يعلكم همي يمشيكم أنا سلامي أملاخي مسكان إن channel يحدث تخونكم لايك سبسكرايب بمقوار بيتسوي يكونوا بيتسوي دمهم بلمود لايك أنا طريقتكم أو كومنت مؤمت مبرتاكم أي فلين مالتي قرات سلتقر لي مبرتا عني لي اكسابير يكورا لي نوركم يو لما انتي هم بلمود دا أليكسي مالتينا لما انت هستنا أليكس نالي بيتي مالتي كرات يوت مالي كلاتنا من فلتو هونو بيتي ني أليكس تكيت أير خم القرص أتلو نودواي حاورهم من الخدو حاورهم كزنانيو هم الخدو صبق زي هم لحلفو طويات تنورانا سون ياو بزنا قرزي تسمع موشي بتعم دسيلني نخادينا يلو كم تسمع معي كلاتنا نفلتينا أنا للون تسمع معهم قده ناس عامة قال خم لقنيتو من إذن قرزي أيكون جراش كيتحاسو مساعد خد كيتحاسو خم لولة تخلاتنا نفلتي مالتي بيتا سبنا لما انتي للون ناي بيتي اللي خي مثلني نالكس نال تركي تكيت عير قرصة نال تركي تكيت عير قرصة ناكالي أخد خد مساعد خدي مساعد حاورك أخد خد طول نورا مالتي بيتسب نايك خد كلاكلو ناو تركي تخدي 5 ثانية ناو تركي أنا خد ناو تركي قرصة اللي خد تكيت عيري أولادتو مالتي أنا بيتسب قلت لمن ناقر دعم دسلك ولا دراما يكون جن كندز لأكل نسيت من قلت أنا تصبغي ولا حسوي مالتي دسوني بلي بونات مالتينا ندي دراما ولا عسى تقول دراما يكون تنسيت خا مقفتار مدفع ما إذا متواي قلم أين فهم قلت لمن ناقر مالتنا دبي بزح الساعات لدبي دعم كبدي أريد دبي سينا سعود مقوتوني خالنا يه مالتينا دبي خيرهم بزحز جزء دبي تركو كاس قري مثلا تركي كاس قزايت بوتا ترك تلخون لهم صبو نايل اللي مرجع فتي يعني كم نبيت مالتينا بتشاغن السو مساعد حلالك خذ تكيت قرص خيو لمن تيراك أدوم لي قرص خيو إلوها مالتي بيتسا انقدر ساون دليت كاي مثلا مالت بروغرام ناقينا سلنارا السو ساعات سيح اللي نوران أنا خذت خدليت للك أي مثلني نيري أولادتو مالتي انقدر الناس أنغد سلالت نبقى أهل تتكيت وأرضغي أنا دما أيدلين نايم بيتي الدلي مس بيتي الخد مس بيت الحاسق ونقر دما ما نمكو قارت أن الكاسانة خلانن أيدلي يلا مالتي بيتي سوساد ما نوع بجراش مساعد خدن أنا مويتة تليخون مساعد خدن أنا بيوتنا اللخو مساعد خايتة لعلون طولو مالتي الناس ونوع أنا بقى مسائل حشني سلامي مسائل الله عن جغيت فني أنا إيدلين مساقي خدن بقى مسائل خد أنا سمرت أيها أنا دستيل نخا يولا مالتي بيتسونا أي بنقرأتشن لاي كومنتات كاو جافس كاو جاف لي كده فيو لي تلمنيو لي من تاي تلمنيو لي من تاي عرس خطر خسي قالوا الكومنتات من هو بتشا بيتسب እውነት ለመናገር ቤተሰብ ዝነገር ዝድራማ ተለይሆን ኖሩ ሊሊ خنز ዳክል ትልሙና አብላና አይህስ ማለት ድራማ ስለሆነ ደማ አነ ድራማ ምዃን ልፈለጥኩ ብምንታይ መስልኩም ወላ ድራማ ምዃን እርግጥ ምዃንና ፈለጥኩ አነ ይናደድ እውነት ለመናገር ማለት ግን ድራማ ምዃኑ ተአከድ ኩልስ ቪዲዮ ሕዞም እቲ ቪዲዮ ሕዞውን ምን ሊሊ አህዛቶና እቲ ቪዲዮ ቤተሰብ ግን አሁን ምን ይታጥ ተጽዕኖ አምናይ ቤት ማለት ካሜራ ሕዛና ሕዛቶና ግን
ሊልያ ማለት እዩ እንግዲህ ሊልያ ሓዝት ካሜራ ሊልያ ቆፃርትና ኣሌክስ እንግዲህ ምሳ ግጭት ተልህልዎን ምስተሕልል ልንቃረጸቶ ቪድዮ ኣብ ናይ ቤት ክጽዓን ማለት እዩ ለይኹን ነገር ቤተሰብ እና ንኡ ተናግሮ ቆጽራቶ ካብኡ ድማ ሕዝዋ ከም ልመጸ ንምንታይ ንሓስኻያ መጽኻ ክልተና ነጋገር ፀውዐካ ነይረ ትብሎ ማለት እዩ እነሱ እውን ፀገም የብሉን ኣናግርኒ ኣነ ንሳን ሓደና ይብላ ማለት እዩ መን ሓደ ገይርኩም ኣነ ምሳኻ ኮይና ከናገር ኣይደሊ በይንና እናገር የልደሊ ክልተና ትብሎ ማለት እዩ እና ቤተሰብ እሶም እንጀሮም የብስሉ ህይወቶም ንምቕያር እሱ እንደሱን ዓጠቕጠቕ ይብሉ ሕና ድማ ኣብዚ ብኦም ንሓር ንናደድ ማለት እዩ ቤተሰብና እዚ ነገር ናይ ውሽጢ ገዝኦም ጉዳይ ተልኾን እንግዲህ ምካዲ ላይ ምካዲ ካብ ከመራ ጀርባ ልፈትሕዎ ነገር እዩ ሃልጤ ማለት ያው ገዝኦም ኮነ ብሎም ንድራማ ንሕና ንምስሓብ ኣብ ደገ ሃንትርለኽዎም ምንም በቃ ቅድሞ ከም ለይትራኸቡ ምናምን ቤተሰብ ያው ትርለኽዎም መጾም ኣብ ካሜራ ፊት ይባስለው ይናጨው ማለት እዩ እዚ ነገር ድራማ ቤተሰብ ግን ኣብ ሓቀኛ ህይወት ግን ከምዛ ዓይነት ነገር እንያዩ ማለት ይኩራት ነው በእውነት እና ገዛም ህይወቶም ውላዶም ገድፎም ውላዶም ሓድጎም ናብ ካልእቲ ሓደሽ ጓል እግር ሓደሽ ጓል ልጎዩ ብዙሓት እዮም ማለት እዩ እና ያው ሓደ ገጽ እውን ለምህሪኡ ሃልቲ ሓደ ጊዜ እውን በቃ እውነት ለመናገር ስቁልካ በቃ ህይወት ሓዳር ፍቅሪ እሽካው ለጥለካ ይገብርካ ማለት እዩ ትልሰርሕዎ ለጥል ፕራንክና በቃ መስመር ለሓለፈ ፕራንክ ኮን ይውልዩ ሃልቲ ድራማ ኮን ይውልዩ ሃልቲ አን ማለት እዩ እርግጥ ለለ በቃ ፕራንክ ምናምን ጨዋት ገለን ነው ግን እስካህ እንደዚህ በቃ እንግልታ ምናምን ለየድሉ ቃላት ምንገር አነ በእውነት መጀመሪያ ላይ ማንም ሁሉ ጊዜ ልናገረው ክብርህን አቀድማ በተለይ ደቅ እንስተው ማለት ይና በቃ ከሓልፈለዩ በቃ ቅርሽ ገግኒ ያውኻሲ ንክብር ካልቀንሰቅ እውነት ንሰይትነት ካለና ነገር ንክብር ካልቀንስ ነገር ለምስራሕ እውነት ማለት ይና እትሕሰውት ያ በቃ ምንጫኽ ለየድሊ ቃላት ምንጋር ምድፋዕ በእውነት ማለት ቤተሰብ ኢዳምጥዋይ ምድፋዕ ገለ በኃይል ብስሜት ይደፋውን ማለት እዩ እንዴ ድራማ ሃመ ገበርካ በኃይል ሃም ዝገበርካ ትደፋት ብስሜት በስማ በእውነት መጋነነት ገለገለ ከይቱን ቤተሰብ ብቻ ግን አሌክስ ልርኤለለኹ ስሜት ፍልይ ልበለ ስለልኾነ ማለት እና ልልውን ነው ኣነ ምሳይ ተኸድና ይተውን ሳውን ኤደሌክን መርጽን እዩ ለኣኺ ደሌክን ብግዲ ተገድዱ እዩ ትብላ ነብራ ማለት ይልበዓል ዓዲ ገሻ ጥረጦ ቤት ማለት እና ልልውን ኣይትናገርኒ ይብላ ተወቃዕቲ ግልገል ነብራ ስጉን ኣይትነኸያን ኣነ ለሃለኹ ኣይትነኸያ ኢላበለኒ ንልሊ ግፍትራ ይደፋ ማለት እና እሽካ ክንደዝ የጽለካ ሓደ ጊዜ ማለት እዩ እቲ ልስራሕ ቪድዮታት በጣም ለጽለካ ልብረካይ ቤተሰብና ታይኩለክም ደለ ኩሉ ነገር በቃ ብመጠኑ ክኾን ተሎ ብክብሪ ክኾን ተሎ ደስ ይለካ ትመልካት እውን በቃ ደስ ላወለ ይርኤካ ማለት እዩ ቤተሰብና በእውነት እዚኦም ሲ በቃ ሕዚ ለለ ጀመሩ ቀደም ብፍቅሪ በቃ ቀደም ብውጉት ንሕሎም ነበርና ሰዓት ሕዚ ግን ለለ ጀመሩ ሽካል በሃል ኮይኑ ማለት እዩ ለለ ጀመሩ ሽካል በሃል ኮይኑ ማለት እና ዳሌክስ እናልል እና ደህና ወትሮኩም በቃ ብስርዓት በፍቅሪ ትመጡና እንግዲህ ብተስፋ ንጽበይ ማለት ይሕናውን ካብኣኹም ብዙሕ ንምሃር እንደሊ እናና ምናትሮኩም ብፍቅሪ ብስሓብ ጨዋታት መጹና ንጽበይኩም ማለት ቤትውን እንግዲህ ንባዕልኺ ህይወት ተስተማቕሩሉ እንግዲህ ልቦና ይሃብኹ ማለት እዩ እውነት ድርቅና ኦ ማይ ጋድ ናቤት ድርቅና ይፍለይ ዋላ ድራማ ይኹን ድርቅና ወይ እና ኩራት ናይ ልማዕንቲ ቪድዮ እዚ መስል ነው በቀጻሊ ቪድዮ እስካነራካ ብዚ ኤክሰና ወደኩም ማለት እዩ ድጋሚ ንዛ ቻናል ሓደሽ ድኾንኩም
ሰብስክራይብ ብምግባር ቤተሰብ ሁኑ ማለት እዩ። ቅንዕና ቤተሰብ ላይክና ፅሬቶኩም ኣይትሕመቁ ማለት እዩ። ቅንዕና እና ብድጋሚ ሰሰናይ ፅቡቅ ተጥዕሙ መሙቻ ዳብልን ንዓኹም ናበልኩ ብዚአ ክሰናበተኩም ማለት እዩ። ኩራተይ ባይ ባይ።